ሰላም ንዓኻትኩም ይኹን ክቡራት ኣሕዋተይን ኣሓተይን ኣቦታተይን ኣዴታተይን ናይዚ መደብ ዝተኸታተልቲ። እግዚኣብሔር እናባረኸ ይባርክኩም፣ ጸጉኡ ድማ የብዝሓልኩም። ንዓይን ንዓኻትኩምን ምሕረት ዝሃበ እግዚኣብሔር ብሩኽ ይኹን። እምበኣር ቃል ኣምላኽ ብዛዕባ ሰይጣንን ሰዓብቱን እንታይ ይብል? ኣብ ዝሓለፈ ዝጀመርናዮ ክንቅጽሎ፣ ሎማዓንቲ ድማ እግዚኣብሔር ክዛረበና እዩ፣ ፍልጠት ክህበና እዩ። በዚ ነገር እዚ ንጹራት ክንከውን ፍልጠት ኣምላኽ ክህልወና ኣገዳሲ እዩ። ከምቲ ዝበልኩኹም ብዛዕባ ሰይጣን ኣብ ራእይ ዮሃንስ 12፣ ኣብ ኢሳያስ 14፣ ኣብ ሕዝቅኤል 28 ተጻሒፉ ኣሎ። እቲ ክፉእ ትምኒቱ ብዝምልከት ኣብ ኢሳያስ 14 ንኣምላኽ ክመስል ምድላዩ፣ ዘይናቱ ክመጣጠር ምድላዩ፣ ኣምላኽ ዝሃቦ ክንዲ ኣመስጊኑ ንኣምላኽ ብኽብሪ እናገልገለ ዝነብር ውርደት ዝመረጸ ብትምኒቱ ዝጠፍአ ከም ዝኾነ፣ ኣብ ሕዝቅኤል 28 ድማ ብትዕቢቱ፣ ኣብቲ ብትምኒቱ፣ ኣብቲ ብትዕቢቱ፣ ኣብ ሕዝቅኤል 28 ብትዕቢቱ፣ ኣብ ኢሳያስ 14 ብትምኒቱ፣ ኣብ ራእይ ዮሃንስ 12 ድማ ብቕንኣቱ ክጠፍእ ከሎ ኢና ንሪኦ። ስለዚ ኣብ ራእይ ዮሃንስ 12 ዘሎ ከነንብቦ ኢና፣ ሓደ ሓደ ናይ ሰይጣን ነገራት። ሎማዓንቲ ግና እቶም ምስ ሰይጣን ኮይኖም ዝሰርሑ ርኹሳት መናፍስቲ፣ ኣብ ምድሪ ዝመላለሱ፣ ንሰብ ከዓ ዘሸግሩ፣ በብዓይነቶም መን ምዃኖም ክንፈልጦም እሞ በይናይ መንገዲ ደገ ረኺቦም ከም ዘጥቅዑና ሎሚ ክንርኢ ኢና። ኣብ መጨረሽታ ሓንቲ ደቂቕ ክትተርፍ ኮላ ድማ ንሕሙማት፣ ብኣጋንንቲ ንትጭነቑ፣ ብደብተራን ጠንቋልን ዝተጎዳእኩም፣ ዝተፈላለየ ሕማማት፣ ነባሪ ሕዱር ሕማም ዝሓደረኩም፣ ዘጨንቐኩም፣ ዋላ ሓኪም ኣይከኣልን እዩ ዝበለኩም፣ እግዚኣብሔር ክረድኣኩም ከም ዝኽእል ፈሊጥኩም ዘይቲ ሒዝኩም በቲ ኢድኩም ሓዊ እግዚኣብሔር፣ ናይ እግዚኣብሔር መንፈስ ሓሊፉ ሓራ ከም ዘውፅኣኩም ኣሚንኩም ተዳለዉ። ኣብ መጨረሽታ ሓንቲ ደቂቕ ክተርፎ ከሎ ክንጽሊ ኢና ሓቢርና። እግዚኣብሔር ከዓ እሙን እዩ። እምበኣር ንጸሊ። ቅዱስ ኣቦ፣ የመስግነካ ኣለኹ። ንዓይን ኣሕዋተይን ኣብ ርሑቕ ኣብ ቀረባ ዘለዉ ኣቦታተይን ኣዴታተይን በዚ ህያውን መናገፍን ዝኾነ ቅዱስ ቃልካ ረድኤት ክትሰድድ እልምነካ ኣለኹ። እግዚኣብሔር፣ ንስኻ ኣይተለወጥካን። ፈታዊ ሰብ ንስኻ ኢኻ። ጸላኢ ሰብ ሰይጣን ድማ ራዕ ኢሉ ኣብ ትሕቲ እግሮም ክወድቕሲ፣ ሎሚ ረድኤት ክትልእከልና፣ ረድኤት ክትልእከሎም፣ መን እዩ ዝረድኣኒ ዝብሉ እግዚኣብሔር ኣምላኽ፣ በዚ ቃል እዚ ጌርካ ክትበጽሖም ሎሚ ይልምነካ ኣለኹ። ኣብ ርሑቕ ኣብ ቀረባ፣ ኣብ ኣፍሪቃ፣ ኣብ ዓዲ ዓረባት፣ ኣብ ካልእ ክፍልታት ብዩትዩብ ዝርእይዎ፣ ብፌስቡክ ዝከታተልዎ ኩሎም ረድኤትካ ክትልእከሎም እግዚኣብሔር ኣምላኽ እጽሊ ኣለኹ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። መሃረና እሞ ክንመሃር ኢና። ዘስተምህር ጽቡቕ መንፈስካ ሕጂ ብመንፈስና ይሕለፍ። ዝረሳዕናዮ የዘክረና፣ ዘይፈለጥናዮ ናብ ሓቂ እናወሰደ ይግለጸልና። ረድኤት ኩነና ብኢየሱስ ስም። ሕሙማት ድማ ክሓውዩ፣ ረድኤትካ ዝደልዩ ጽበዩኻ እግዚኣብሔር ኣቦ። ኣይተሕፍሮም። ስምካ ጸዊዑ ሰብ ኣይሕፈር። ስም እግዚኣብሔር ንረድኤት ጸውዐ ኩሉ ይፈወስ። ምን ጽቡቕ ፍቓድካ እዚ ይልምን ኣለኹ እሞ ብሽም የሱስ ክርስቶስ ኣሜን። እግዚኣብሔር ይመስገን። ኣብ ራእይ ዮሃንስ ትፈልጡ ዲኹም? ኣብ ቁጽሪ 3 እንታይ ኢሉ? ካልእ ትእምርቲ ኸዓ ኣብ ሰማይ ተራእየ፣ እንሆ ሸውዓተ ርእስን 10 ቀርንን፣ ኣብቲ ኣራእሱ እውን ሸውዓተ ዘውዲ ዘለዎ ዓብዪ ቀይሕ ገበል፣ እቲ ጭርኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ደርበዮም ኢሉ። ሲሶ ከዋኽብቲ ኢልዎም ዘሎ ሲሶ መላእኽቲ፣ ካብዞም ኩሎም ተፈጥሩ መላእኽትስ ሓደ ሲሶ ኣስሒትዎምሲ ናብ ምድሪ ምስኡ ዝተደርበዩ ምዃኖም ይሕብር ኣሎ። ክልተ ሲሶ እዮም ንኣምላኽ ሕጂ እሙናት ኮይኖም ዘገልግልዎ ዘሎ። እዚ ቀይሕ ገበል ኢልዎ ዘሎ ኣብ ቁጽሪ 7 እንታይ ኢልዎ? ኣብ ሰማይ ከዓ ውግእ ኮነ። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከዓ። ድሕሪ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስን ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበየ ኢሉ። ስለዚ እቶም ኣብቲ ላዕሊ ከዋኽብቲ፣ ሲሶ ከዋኽብቲ ዝበሎም መላእኽቲ ምዃኖም ገሊጽዎ ኣሎ። ሽሙ ኸዓ ተፈላለየ ሽሙ፣ መስሓቲ ኢልዎ፣ ዲያብሎስ ኢልዎ፣ ሰይጣን ኢልዎ፣ ዓብዪ ገበል ኢልዎ፣ ናይ ጥንቲ ተመን ኢልዎ። እንታይ ዘይበሎ? ከምቲ ብኣምሆይ ዝነገርኩኹም፣ እዚ ዘይበሃል ኣስማት ኣለዎ። ሓንቲ ጽብቕቲ ሽም የብሉን። ክፉእ እዩ እሞ፣ ኩሉ ክፉእ ንዕኡ ዝግባእ ሽም እዩ። እምበኣር ሎሚ ሰይጣን ከመይ ገይሩ ምሳና ግደ ይህልዎ ወይ በየናይ መንገዲ ክጻብኣና ወይ ክጎድኣና ይኽእል? ከምቲ እግዚኣብሔር ኣብ ምድሪ ኣብ ቤተ ክርስቲያኑ ዘገልግሉ ንሱ ዝለኣኾም ቅቡኣትን ናቱ ኣገልገልትን ዘለዎ፣ ሰይጣን ድማ ኣብዚ ምድሪ እዚ ብኦም ኣቢሉ ዝዓዪ ልኡኻት ናቱ መልእኽተኛታት ምስኡ ኮይኖም ዝሰርሑ ጠንቆልቲ፣ ኣስማተኛታት፣ ቡዳታት፣ ዝተፈላለየ ብመንፈስ ዝዓዩ ንሰብ ዘፍርሁ ቁፅሪ ዘይብሎም ኣለውዎ። ባዕሉ ከሰርሕ ድዩ? እወ። እቶም ባዕሉ ዝሰርሖም ከ፣ ዝሰርሓሎም ከ መን ይበሃሉ? ርኹሳት መናፍስቲ ወይ ኣጋንንቲ ይበሃሉ። ኣጋንንትን ርኹሳት መናፍስትን ተለዋዋጢ ሽም እዩ። ንሓደ ርኹስ መንፈስ፣ እኩይ መንፈስ ዝወሃብ እዩ። እኩይ መንፈስ ይብሎ፣ ርኹስ መንፈስ ይብሎ፣ ጋኒን ከዓ ይብሎ። እቲ ጋኒን ዝበሃል ንሱ እቲ ርኹስ መንፈስ እዩ። እቲ ርኹስ መንፈስ ከዓ ንሱ እቲ እኩይ መንፈስ እዩ። እዚ ኣብ ሉቃስ ንኣብነት እንተ ደኣ ወሲድና፣ ሉቃስ ኣንብብዎ እሞ እንታይ ዝብል ኣብኡ ክትረኽቡ ኢኹም። ኣብ ሉቃስ ምዕራፍ 4 ቁፅሪ 33 እንድሕር ኣንቢብና እንታይ ዝብል ኣሎ ብኡ? ክሳዕ 40 ዘሎ እንታይ ይብል? ኣብታ ቤት ጸሎት ከዓ ርኹስ መንፈስ ዝሓደሮ ሰብኣይ ነበረ። ዘይጽሩይ መንፈስ ይብል ኣብቲ ናይ በኹሪ ጽሑፍ። ረሳሕ፣ ክፉእ፣ ርኹስ ዝሓደሮ ሰብኣይ ነበረ። ብዓብይ ድምፂ ከዓ፣ "ኣየ ኢየሱስ ናዝሬታዊ ወይ ናዝራዊ፣ ይቕሬታ፣ ምሳኻ ኸ እንታይ ኣሎና? ከተጥፍኣና ዶ መጺእካ? ኣታ ናይ ኣምላኽ ቅዱስ መን ምዃንካ ፈሊጠካ ኣለኹ" እናበለ ጨደረ። ኢየሱስ ከዓ፣ "ስቕ በል፣ ካብኡ እውን ውፃእ" ኢሉ ገንሖ ምስ በለ፣ ሽዑ ረኣይዎ። እቲ ጋኒን ይብል ድማ ኣብ ማእከሎም ደርበዮ። ርኹስ መንፈስ ኢሉስ ጋኒን ከዓ ኢሉ። ስለዚ ንሓደ ዝወሃብ ዝተፈላለየ ሽም እዩ። ድሓር ቅፅንሕ ኢሉ ኸ እንታይ ኢሉ ኣሎ? ንሓድዶም ከዓ፣ "እዚ ነገር እዚስ እንታይ እዩ? ንርኹሳት መናፍስቲ ብሓይልን ስልጣንን ይእዞም እሞ ይወፁ" ክብሉ ከለዉ እቶም ህዝቢ ከዓ ተሰሚዖም። ድሓር ኣብ ቁፅሪ 40 እንታይ ኢሉ? ፀሓይ ክትዓርብ ከላ ድማ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምፁ። ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ኣጋንንቲ እውን "ንስኻ ወዲ ኣምላኽ ኢኻ" እናበሉ እናጨደሩ ካብ ብዙሓት ይወፁ ነበሩ ይብለና። እቲ ኣጋንንቲ ዝብል ርኹሳት መናፍስቲ ማለት እዩ። ኣብ ሻምናይ ምዕራፍ ቁፅሪ 26 ኣጋንንቲ ክብል ጸኒሑስ ርኹስ መንፈስ ኢሉ ኣሎ። ድሓር ጋኒን ኢልዎ፣ ኣጋንንቲ ኢሉ፣ ኣጋንንቲ እናበለ ክሳዕ ቁፅሪ 33፣ ካብ ቁፅሪ 26 ቅድም ኣጋንንቲ ኢሉ፣ ድሓር ርኹስ መንፈስ ኢሉ፣ ድሓር ጋኒን ኢሉ፣ ድሓር ኣጋንንቲ ኢሉ፣ ድሓር ኣጋንንቲ ኢሉ። ነቲ ሌጌዎን ሓዲሮሞ ዝነበሩስ ብዙሓት መናፍስቲ ኣብ ነፍሱ ሓዲሮም፣ ግን ሓደ ሓለቆኦም እሞ ጋኒን መበሊኡ ነቲ ሓለቆኦም ይዛረብ ዘሎ። "ክንደይ ኢኹም?" ኢልዎ። ድሓር "ውፃእ" ከዓ እዩ ዝብል። እንታይ ኢልዎ? "ውፁ" ኣይኮነን ኢሉ፣ "ውፃእ" እዩ ክብል ከሎ ንሪኦ። እንታይ ድኢልዎ? እቲ ጋኒን ድማ ናብ በረኻ ሃለው የብሎ ነበረ ኢሉ። ግን ሌጌዎን እዮም። ኢየሱስ ከዓ ስምካ መን እዩ? መን እዩ ስምኩም ኣይበለን። ሓደ እዩ ሓለቆም። ምስ ሓለቆም ኣብቲ ሰብ ኣትዮም የጨንቕዎ። ፈቐዶ በረኻ፣ ፈቐዶ መቓብር፣ ፈቐዶ ሃለው ዘብልዎ መናፍስቲ። እዚ ካብ ኣጋንንቲ እዩ። ስለዚ ኣብ ልዕሊ ኣጋንንቲ ስልጣን ኣለና ዶ? እዎ ኣለና። ሳላ ስም የሱስ ክርስቶስ። ምኽንያቱ ኣብ ቆሎሴ ምዕራፍ 2 ቁፅሪ 14ን 15 ንብዘሎ ኣበሳና ይቕረ ኢሉ፣ ነቲ ፅሕፈት ዕዳና ድማ ደምሲሱ ይቕረ ምስ በለልና፣ መንፈሱ ምስ ኣሕደረልና፣ ነቶም ሕልቅነታትን ስልጣናትን ኣፅዋሮም ገፊፉ ብኡ በቲ ትንሳኤኡ እናፈከረሎም ብግልፂ ኣስተሓፊርዎም እዩ። ወይ ዕብራውያን 4 ካብ 14፣ እባ ዕብራውያን 2 ምዕራፍ 2 ካብ 14 ክሳብ 16 ነቲ ሓይሊ ሞቱ ኣብ ኢዱ ዝሓዘ ሰይጣን ስዒርዎ ብሞቱ። ሰይጣን ተሳዒሩ፣ ስልጣናት ተሳዒሮም፣ መናፍስቲ እከይ ኩሎም ተሳዒሮም እዮም። ስለዚ ብኢየሱስ ንእመን፣ ኣብ ስሙ ዘሎ ስልጣን ልዕሊ ኩሉ ልዕል ዝበለ፣ ኩሎም ድማ ዘንበርከኸ ስም ሓዝ፣ ሓዚ። ብሽም ማርያም፣ ብሽም ሚካኤል ዝብልኹም ጌጋ እዩ። ስለምንታይ? ሚካኤል ኣይሞተልኩምን፣ ሚካኤል ድማ ምውታትን ኣጋንንትን ኣይሰዓረልኩምን። ሞትን ሲኦልን ዝሰዓረ እቲ ስጋ ዝለበሰ ሞይቱ ድማ ናብ ሲኦል ወሪዱ ንኩሉ ናይ ዲያብሎስ ኣፅዋሮም ገፊፉ ዘሰሓፈረ እዩ። የሱስ ይሕሸኪ፣ የሱስ ይሕሸካ። ሚካኤል ዶ ስጋ ለቢሱ እዩ? ተዋጋእ እኳ እንተኾነ እግዚኣብሔር ከይለኣኾ ከዓ ኣይለኣኽን እዩ። ልኡኽ እዩ። መልኣኽ ማለት ልኡኽ ማለት እዩ። ማርያም ድማ ኣይሞተትልካን ኣይሞተትልክን። ሞት ዝሰዓረ ንኹሉ ስዒሩ ዝተንስአ ወዲ ኣምላኽ የሱስ ልዕሊ ኩሉ ድማ ስም ዝሃቦ፣ ኣብ ልዕሊ ኩሉ ሕልቅነታትን ሽምን ስመ ዘበለ ስምን ዝረኣሰ ንጸላእቱ መርገጽ እግሩ ዝገበረ የሱስ ጥራይ እዩ። ኣይትጋገ እብለካ ኣለኹ። ሃይማኖተይ ሃይማኖትካ ክትብል ኣይትውዓል። ካበይ መጺቱ ሃይማኖትካ? ካበይ መጺኡ? ካብዚ መጽሓፍ ቅዱስ ድዩ? ካብ ቃል ኣምላኽ ድዩ? ዝተሓወሰ ስለ ዝኾነ ትሕዋስ ተኣልዮ፣ ትጹሪ ትሕዝ። እግዚኣብሔር ተመስገን ይኹን። እምበኣር ሰይጣን ብኩሎም ጠንቆልቲ፣ ኣስማተኛታት፣ ደብተራታት፣ መውደቕቲ ዛዕጎል፣ ዝተፈላለየ ብፍንጃል ዝጥንቁሉ፣ ብደመና ዝጥንቁሉ ገይሩ ይሰርሕ እኳ እንተኾነ፣ በዞም ርኹሳት መናፍስቲ ዝበሃሉ ኣጋንንቲ ድማ ይዓዪ እሞ፣ እቶም ኣጋንንቱ ኣብ ምንታይ ይዋፈሩ? እንታይ ከገብርዎ ንሰብ? የጨንቕዎ፣ ይጸቕጥዎ፣ ዓቕሉ የጽብሉ፣ ይጭቁንዎ፣ ናብ ዘይደለየ ይወስድዎ። ካልእ ኣእምርኡ ይቆጻጸሩ፣ ርእሱ ስጋዕ ትትኮስ ብዘየድሊ ሓሳብ ይመልእዎ። ካልእ ከ ተስፋ ዘቑርጹ ኣለዉ፣ ዘሰንብዱ ኣለዉ፣ ብለይቲ ብሕልሚ ብራእይ ዘጥቅዑ ኣለዉ፣ የጥቅዑኻ፣ ዘሳቕዩኻ ኣለዉ። እግዚኣብሔር ግና ነዚኦም ይስዕሮም እዩ ብሽሙ፣ ብሓይሉ፣ ብቓሉ፣ ብመንፈሱ። እሞ ልዑ ናብ ጎይታ ምጹ። ስለምንታይ ትጭነቑ? ስለምንታይ ኣብ ኢድ ሰይጣን ትወድቁ? ሰይጣን ተሳዒሩ እዩ። ጠንቆልቲ ተሳዒሮም እዮም። እቶም ምስኡ ኮይኖም ዝሰርሑ ባዶ ከንቱ ገይርዎም እዩ ጎይታ። ስለዚ እዞም ንሱ ዝልእኮም መናፍስቲ ኣብ ምንታይ ይዓዩ? እዞም መናፍስቲ እዚኣቶም ብዝተፈላለየ መንገዲ ኣብ ሰብ ዝዓዩ እዮም። ኣብ ጉጅለ ጉጅለ ጌርና ክንፈልዮም እንተ ደኣ ኮይንና፣ ኣብ ሕማም ዝዋፈሩ ኣለዉ። ኣብ ዝተፈላለየ ዓይነት ሕማማት ዝዋፈሩ ኣለዉ። ጉድኣት ዘስዕቡ ኣብ ጥዕና ኣለዉ እዮም። ካልኣይ ኣብ ሓሳብ ይስልጥኑ፣ ኣብ ስምዒትካ ይቕስቅሱ። ደገ ረኺቦም ንሓሳብ ሰብ ማሪኾም ሓባቢሎም፣ ብስምዒት ዘይትደልዮ ክትገብር ዝገብሩ፣ ወይ ብቁጥዓ ድዩ ወይ ብዝተፈላለየ ናይ ርኽሰት ነገር ድዩ ወይ ዝተፈላለየ ካልእ ኣለዉ እዮም። እቶም ሓደ ኢለኩም ኣብ ሕማማት ዝዋፈሩ እዮም። መብዛሕትኡ ዓይነት ሕማማት ምስ ስጋ ጥራይ ዝተተሓሓዘ ኣይኮነን። ሓኪም ዘይፈልጦ፣ መርሚሩ ዘይረኽቦ፣ ካብ ኣጋንንቲ ዝኾነ ሕማማት ኣሎ። መልክዑ እናለዋወጠ ኸዓ እዩ ዝመጽእ። ስለዚ በዚ ትሳቐዩ እንተ ደኣ ኣሊኹም፣ ሎሚ ክንጽሊ ከለና ክትናገፉ ኢኹም። ገሊኦም ከ ኣብ ሓጢኣት ክትዋፈር ዝገብሩኻ እዮም። ደገ ረኺቦም ንሓጢኣት ዝሓባብሉ፣ ናብ ሓጢኣት ክትኣቱ ዝድርኹ፣ ብሰባት ኣቢሎም ድዮም ባዕሎም መናፍስቲ እከይ ኣለዉ እዮም። ኣብ ሓሶት ዝዋፈሩ ኸ ኣለዉ። ሓሶት ክትሕሱ፣ ሓሶት ፍልስፍና ክትዛረብ፣ ንእምነት ክትግልብጥ፣ ንትምህርቲ ቃል ኣምላኽ ክትልውጥ ዝገብሩ። ኣብ ቀዳማይ ጢሞቴዎስ 4ይ ምዕራፍ ገሊኦም እምነቶም ክሒዶም ንመንፈስ ስሕተትን ንምህሮ ኣጋንንትን ክስዕቡ እዮም ኢሉ። ዘስሕቱ መናፍስቲ ኣለዉ። ዘይኮነ ዝዛረቡ፣ ዘይኮነ ዝምህሩ። መብዛሕትኡ ካብ ቅዱስ ጽሑፍ ዘይኮነ ባዕሎም ሃንዲሶም ኣብ ክርስትና ስም ኣምላኽ እናጸውዑ ዝዛረቡ ካበይ ከም ዘምጽዎ እንድሕሪ ዘይትምርምሩ ኾይንኩም፣ ዘስሕቱ ኣብ ኣፎም ኮይኖም እናተዛረቡ ዘይኮነ እምነት ክትሕዝ ዝገብሩ ዘስሕቱ ሰባት ኣለዉ። መናፍስቲ ስሕተት ገይሮም ዝጥቀምሎም። እዚ ኩሉ ንምድሪ ኤውሮጳን ኣሜሪካን ክሕደት ትምህርቲ ኣብ ቤት ትምህርቲ ኣእትዩ፣ ናይ ዳርዊን ትምህርቲ፣ ናይ ፍጥረት ካበይ መጽያ፣ ቢግ ባንግ ቲዮሪ ሓደ መዓልቲ ተተኩሳ፣ ሓሶት። እዚ ፍልስፍና እዚ ሰይጣን ኣብ ንፈልጥ ኢና ዝብሉ ሰባት፣ ምሁራት ኢና ዝብሉ የቐምጦ። ሽዑ ካብ እንስሳ፣ ካብ ኣሜባ መጽኡ እናበሉ ነቲ ኩሉ መንእሰይ ኣስሒቶም ካብ ኣምላኽ ክሽፍት ዝገበርዎ እዚ ሓሶት ትምህርቲ ኣብ ኣእምሮኦም ዘቐመጦ ሰይጣን እዩ። ካልእ ከ ኣብ ባእሲ፣ ኣብ ደም፣ ኣብ ንሓድሕድካ ምቅታል፣ ኣብ ውግእ ዘሰልፉ መናፍስቲ ኸዓ ኣለዉ። ኣብ ሓጢኣት፣ ኣብ ስምዒት ንሓሳብካ እናደረኹ፣ ኣብ ሕማም፣ ኣብ ሓሳብ፣ ኣብ ስምዒት፣ ገሊኦም ከ ኣብ ኣእምሮ ስሕተት እናምሃሩ፣ ስሕተት እናምጽኡ ዘስሕቱ ሓሶቲ፣ ናይ ሓሶት መናፍስቲ፣ እንደገና ናይ ደም መናፍስቲ፣ ሰብ ክቃተል ዝገብሩ፣ ንሓድሕዱ ክዋጋእ ዝገብሩ ደቂ ጥፍኣት መናፍስቲ ኣብ ዓለም ኣለዉ። እቲ ኩሉ ንገብሮ ገሊኡ ሓጢኣት ግብሪ ስጋ እዩ እሞ፣ ሰይጣን ኣብ ሰብ ብዘቐመጦ ትምኒት ኣንጻር እግዚኣብሔር ዝኾነ ሓጢኣት ባህሪ ካብ ኣዳም ዝወረስናዮ ስለ ዘሎ፣ እቲ እንገብሮ ሓጢኣት ንሰይጣን ከነላግበሉ ኣይኮናን ዘለና። ከምቲ ኣብ ገላትያ ጽሒፍዎ ዘሎ፣ እቲ ግብሪ ስጋ ግሁድ እዩ ኢሉ እምበር ናይ ሰይጣን ግብሪ ኣይበለን። ንሱ ኸኣ ምንዝር፣ ርኽሰት፣ ፍትወት ስጋ፣ ስስዐ፣ ቅንኢ፣ ቅትለት፣ ቅንኣት፣ ሻራ፣ ምፍልላይ፣ ዝርግርግ፣ ጓይላ፣ ስኽራን እናበለ ዘርዚርዎ ዘሎ ሰብ ዝገብሮ ብትምኒቱ ተሳሒቡ። ብድሕሪ እዚ ግን ደጋጊምካ ኣብ ሓጢኣት ትመላለስ ኾንካ ደገ ረኺቡ ይቃጸወካ እቲ እኩይ። ምኽንያቱ ንቃኤል ዝቐተሎሲ ቅድም ዘይከውን መስዋእቲ ምጽኡ። ዋ፣ ተኾንካ ደኣ ዘይከውን መስዋእቲ ተምጽእ፣ ኣይተቐበልኮን መስዋእትኻ። ኮርዩ። ዋ፣ እሞ ትኹሪ ሓጢኣት ኣብ ኣፍ ደገ ትቃጸወካ ኣላ። ሃረርታኣ ኸዓ ናባኻ እዩ። ስለዚ ንስኻ ክትገዝኣ እምበር ንሳ ክትመልከካ ኣይግባእን ኢልዎ። ንሱ ግን ኣይሰምዐን። ህሩግ ኢሉ ኣትይዎ። ካብ መጀመርታ ቀታል ነፍሲ እዩ ዝበሎ ኣብ ወንጌል ዮሃንስ 8ይ ምዕራፍ ቁጽሪ 44፣ መጀመርያ ቀታል ነፍሲ ኮይኑ ሰይጣን ኣብ ቃኤል ኣትዩ እኩይ ግብሪ ክገብር ገይርዎ። ስለዚ ሓጢኣት ምስ ገበርና ብድሕሪኡ ክንናዘዝን ክንናሳሕን እዩ ዘለና እምበር ብኡ እናቐጸልና እንድሕሪ ኸድና ትሰቲ፣ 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 መጀመርያ ባዕልኻ ብፍታውካ ትሰቲ። ድሓር ግን እቲ እግዚኣብሔር ዝሃበካ ፍቓድ ይሰዓር እሞ ብዘይ ፍቓድካ ዘይኮነ መስተታት እናዘውተርካ ኣብ ንስኻ ክትወፀሉ ዘይትኽእል ስኽራን ትኣቱ። ገሊኦም ጠላዕ ይጅምሩ፣ ባዕሎም ዝኣተውዎ፣ ድሓር ግን እቲ መንፈስ ቀስ ብቐስ ሓሳቦም ወጢሩ ካብ ቁማር ወይ ካብ ጠላዕ ክወፁሉ ዘይክእሉ ማእሰርቲ ይኾኑ። ሓጢኣት ዝገብር ባርያ ሓጢኣት እዩ መበሊኡ ጎይታ የሱስ ኣብ ወንጌል ዮሃንስ 8:36 ነዚ እዩ። እሞ ወዱ ሓራ እንተውፃእኩም ውፅኣት ሓራ ትኾኑ። ናብ የሱስ ንዑ። ብርእስኹም ባዕልኹም ክትወፅዎ ኣይትኽእሉን ኢኹም። ሰብ ከዓ ሓንቲ ክሕግዘኩም ኣይክእልን እዩ፣ ከላግፀልኩም እንተዘይኮይኑ። ስለዚ ናብ ጎይታ ምፁ። እምበኣር ኣሕዋተይ፣ ሰይጣን ብዝተፈላለየ መንገዲ ይሰርሕ። ይሁዳ ኣስቆሮታዊ ተሓዝ ገንዘብ ነይሩ። ኣብቲ ዝሕዞ ዝነበረ ገንዘብ ካብኡ የልዕል ስለ ዝነበረ ግደፍ እናበሎ ሕልንኡ እናሰዓሮ እናሰዓሮ ኸይዱ። ድሓር ግን ንየሱስ ነቲ ጎይትኡ ክሸይጥ ከይተረፈ ኣሕሊፍ ሂቡ። ን30 ቅርሺ ሓሳብ ኣእትዩ ኣብ ልቡ ይብል። ኣብ ወንጌል ዮሃንስ 12 ይሰርቕ ነበረ ኢሉ። ኣብ ወንጌል ዮሃንስ 13 ቁፅሪ 2 ወይ 3 ግን ሓሳብ ኣእትዩ ነበረ። ድሓር ኣብ ቁፅሪ 27 ከ ናይ ምዕራፍ 13 ባዕሉ ኣትዩ። ስለዚ ሓጢኣት ዝለማመድ ሰብ፣ ንኣምላኽ እናነዓቆ ዝኸይድ ሰብ ጸላኢ የጥቅዖ። ንዲያብሎስ ስፍራ ኣይትሃቦ ኢሉ። ጽልኢ ኮርዩ ኣብቲ ኩራኹም ፀሓይ ኣይዕረብኩም ኢሉ። እንድሕሪ ጽልኢ፣ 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 ጽልኢ ትቕፅል ኮይንካ ጸላኢ መንገዲ ረኺቡ ይቋፃፀረካ። ድሓር እቲ ጽልኢ ናብ ቂምታ፣ እቲ ቂምታ ናብ ታዕታዕ፣ እቲ ታዕታዕ ናብ ምትህርራም፣ እቲ ምትህርራም ናብ ዘይደለኻዮ ጉድኣት የብፅሓካ። እቶም ክፉእ ዝገበሩ ሕተትዎም፣ ዘይደለኽዎ እየ ገይረ ክሳዕ ዝብሉ መን ኣግቢርዎም? ኣብታ መጀመርያ ተጠንቂቖም ነይሮም፣ ኣስተውዒሎም ነይሮም እንተዝኾኑ ኣብዚ ኩሉ ሽግር ኣይመወደቑን። ኪዱ እንዶ ቤት ማእሰርቲ ሕተትዎም፣ ሕማቕ መዓልቲ ውዒለ እኳ እዮም ዝብሉ። ስማዕ እብለካ ኣለኹ፣ ኣብ ዙርያኻ ኣለዉ እሞ ተቃወሞም፣ ንዲያብሎስ ተጻረርዎ እዩ ዝብል። መኣስ? ንእግዚኣብሔር ምስ ተገዛእኩሞ፣ ፍቓዱ ክትገብሩ ምስ ደለኹም፣ ንኣምላኽ ተገዝእዎ፣ ንዲያብሎስ ድማ ተጻረርዎ፣ እሱ ድማ ካባኻትኩም ክሃድም እዩ። እግዚኣብሔር ይባረኽ። ስምዓ እቲ ሓወይ፣ ስምዒ እቲ ሓፍተይ፣ ኣይተላግጽ ብህይወትካ፣ ኣይተላግጽ ብህይወትኪ። ናይ ሸይጣን ኣሰራርሓ ፍለጦ። ኣባኻ ግደ ይብሉን ሰይጣን፣ ኣባኻ ግደ ይብሉን። ብክርስቶስ ንዘለዉ ሰባት ሳላ ደም እቲ ገንሸል፣ ሳላ ቃሉ፣ ናይ መንፈስ ሰይፊ ቃሉ፣ ሳላ ስሙ፣ ሳላ ኺዳኑ ኣብኣቶም ግደ ይብሉን። ይጋገዩ ዶ? ወጋገዩ። ግን ብዝተጋገናሉ መጠን ንነሳሕ፣ ሓጢኣትና ተናዚዝና ድማ ንኣምላኽ ነጽድቆ፣ ንርእስና ድማ በደለኛ ጌርና ናብ ኣምላኽ ብትሕትና ንቕረብ። እግዚኣብሔር ከዓ መሓሪ እዩ። ስለዚ እዞም መናፍስቲ ቁፅሪ ዘይብሎም ቅድም ኣብ ሓሙሽተ ክፍል እዮም። ኣብ ሕማም፣ ኣብ ስምዒት፣ ኣብ ሓሳብ፣ እንደገና ኣብ ሓጢኣት፣ እንደገና ኣብ ውግእ፣ ኣብ ደም፣ ኣብ ባእሲ ዝዋፈሩ በብጉጅለ ክንሰርዖም እንተ ደኣ ኮይና፣ ብዝርዝር ክንሪኦም እንተ ደኣ ኮይና ግና ብዙሓት፣ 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 ብዙሓት ዓይነት ኣብ መጽሓፍ ቅዱስ ተጠቒሶም ኣለዉ። ካብኣቶም ገለ ንምጥቃስ መንፈስ ጓሂ ዝበሃል ኣሎ። Spirit of depression or spirit of sadness፣ ናይ ጓሂ ህሩግ ኢሉ ጓሂ፣ እዚ ዘይበልካስ ግዝእ ዘብለካ ጭንቕ። እዚ ምድሪ ኤውሮጳ ብእልፊ ጭንቀት መንፈስ ዝመልአ እዩ። መንፈስ ፍርሃት ዝበሃል ኣሎ፣ ዝብሕ ዘብል። እንታይ ኢልዎ ጳውሎስ ንጳውሎስ? ጳውሎስ እባ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 1 ፍቕዲ 6ን 7፣ ኣምላኽና መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን። መንፈስ ፍርሃት ባርያ እዩ ዝገብር። ነቲ ትፈርሆ ባርያ ትኸውን። ኣምላኽና መንፈስ ፍርሃት ኣይሃበናን። መንፈስ ውልድነት፣ ምስ እግዚኣብሔር ብሕብረት እትመላለሰሉ፣ ባህ ኢሉካ ምስ እግዚኣብሔር ብውልድነትካ እትምክሓሉ ጸጋን መንፈስን ደኣ ይህብ እምበር መንፈስ ፍርሃት ካብ እግዚኣብሔር ኣይኮን። ዘፍርሁ ኣማልኽቲ ተምልኹ፣ በዓላት ትገብሩ እንተ ደኣ ኮንኩም ካብ እግዚኣብሔር ከም ዘይኮነ ንሱ እዩ ምልክቱ። ቅዱስ ፍርሃት ኢና ንኣምላኽ ንፈርሆ እምበር ዘጨንቁ እዚ እንተዘይገበርካ ዝብሉ መናፍስቲ ካብ እግዚኣብሔር ኣይኮኑን። መልክዖም ለዊጦም ኣብ መንጎኻ ኣብ ገዛኻ ዝገዝኡ እንተ ደኣ ኮይኑ። ስማዕ ስምዒ፣ ናይ ውርደት መንፈስ ኣሎ ኣብ ውሽጥኻ ሲ ርእስኻ ክትቅበላ ዘይገብር፣ ሪጀክት ክትገብራ ክትነጽጋ ውርደተኛ ኮይኑ ዝስምዓካ፣ ኣብ ማእከል ሰብሲ ነዛ ርእስኻ ንኸይትቕበላ ዝገብሩ መናፍስቲ ኣለዉ። ክወቕፁ፣ ክወቅዑ ጥራይ እዩ ዘለዉ። መንፈስ ቁጥዓ ኣሎ። መንፈስ ርኽሰት፣ እዚ ፖርኖግራፊ ንምድሪ ከዲኑ ዘሎ፣ ነውሪ ስእልታት እናረኣዩ ኣብ ዓለም ተዘርጊሑ ዘሎ፣ ክረኽሱ፣ ብኡ ተሓዙ፣ ካብኡ ክወፁ ክሳዕ ዘይክእሉ። ንዓ የሱስ ክርስቶስ ከውፅኣካ ይብለካ ኣለኹ። ንዕ የሱስ ክርስቶስ ከውፅኣኪ። ኣብ ብልዒ ዝዋፈሩ፣ በሊዕካ ክሳዕ ዘይትጸግብ ሃረምረም ዘብሉ። መጽሓፍ ምሳሌ ምዕራፍ 23 ብምሉኡ ንብቦ። መንፈስ ስስዐ፣ መንፈስ ስኽራን፣ መሊስካ ክትደልዮ ዝገብርና ውርደት ከዋርደካ እናወዓለ፣ ገልተውተው ከብለካ እናወዓለ፣ መሊስካ ትደልዮ ዝገብረካ መንፈስ እዩ እሞ፣ ንዓ ናብ የሱስ። እምበኣር ክንቅጽሎ ኢና። ክንጽሊ ኢና እምበኣር ሕጂ። ተዳሊኹም ዘለኹም? ካብዚ መናፍስቲ ዓይነት ጠቐስኮ ሓራ ከውፅኣኩም። ሕማማት ተኾይኑ እውን ናይ ሕማማት መናፍስቲ ራዕ ኢሎም ክወድቁ። ናይ ስጋ ሕማም ኣሎ፣ ናይ ብመናፍስቲ ዝመፅእ ሕማም ኣሎ። ዘሳቂ ሕማማት ኩሉ፣ ዓይኒ ዘዕውር፣ ኣብ ዝዓብስ፣ ዓባስ ዝገብረካ፣ ጸማም ዝገብር ኣጋንንቲ ኣለዉ። ኣብ ሉቃስ እንድሕሪ ምዕራፍ 4 ተንቢብኩሞ፣ ምዕራፍ 11 እንተንቢብኩሞ፣ ምዕራፍ፣ ማቴዎስ 12 እንተንቢብኩሞ። ስለዚ ኣስተውዕሉ። ንጸሊ እምበኣር። ጎይታ፣ በዛ ሰዓት እዚኣ ኣብ ቅድሜኻ ኣለዉ ኣሕዋተይን ኣሓተይን፣ ኣቦታተይን ኣዴታተይን፣ ዝዋግኦም ሓይሊ ጸልማት፣ ናይ ርኹሳት መናፍስቲ ዝዘርበይዎ ሕማማት፣ ቃንዛ፣ ኣብ ደም፣ ኣብ ስጋ፣ ኣብ ርእሲ፣ ኣብ ዓይንቲ፣ ኣብ ኣእዛን፣ ኣብ ኣፍ፣ ኣብ ኣፍ ልቢ፣ ኣብ ማህፀን፣ ወይ ብዝተፈላለየ ናይ ስጋ ሕማማት እውን ብስም የሱስ ክርስቶስ ውፃእ፣ ሕረር፣ ተነቐል፣ ተገፈፍ፣ ብስም የሱስ ውፃእ፣ ኪድ፣ ልቐቃ ንሓወይ፣ ልቐቆ ንሓወይ፣ ልቐቃ ንሓፍተይ፣ ልቐቆ ነቦይ፣ ልቐቃ ነደይ በየሱስ ስም ስልጣን ውፃእ። ኣዚዘካ ኣለኹ ብሽም የሱስ። ኣሜን።